سلام كبرات تخاتلتي داسنا اكسترا نلومي عسر تطريك للتشحن عيسران سلستنا بستدالو وزيناتات امباسادر ايرترا بروسيا تسلوا معربوين بافريقا لحليحو حدش عالمي هنص الله زبللو حدش قال محتد زملكات زوص صبصب منستر وصاي غداي تشاينا لومي اديس ابات يمهلاو تغرر اتلتات ايثيوبيا بريزيدنت فيدريشن اتلتيكس ايثيوبيا تمريحن لومي نامقل امريحن مهلاون محبارون برازيل بالعلم منغستاوين تكالات نعبز زفطرو شحن 500 اب تحت قيد مئتاو مغلاصون لأنزا تقللك خونيو أبزا channel دمانا ووتر تخاتتلتن المخان سبسكرايب كتقبرون نتاني دول ملكت كتقوقون بغبري عدمكم فرنسا تركبن معربوين هاجرات اب افريقيا زنبرن صلوا يلحلح كم زلو امباسادر ايرترا بروسيا تزاريبو امباسادر بيدروس صقاي مس منغستاو معكن زينا سبونتيك اب زكايد قالمتيق بسنك بوليس امريكا كوينات تግራይ داغم كولع كم زخلونا تنقيقو امريكان حبرت اوروبان بسنك متتاو حيلتات ايرترا اوشطاو ግጭት ኢትዮጵያ ኣብ ልዕሊ ሰበስልጣንን ተካላትን መንግስቲ ኤርትራ እጋዳታት ከም ዘንበሩ ይፍለጥ መንግስቲ ኢትዮጵያ እንተ ጠሊቡ ጥራይ ሓይልታት ኤርትራ ካብ ትግራይ ከም ዝወጹን እቲ ኣምባሳደር ከም ዝገለጸ እቲ ሩስያዊ كان زينة تغيسلا إتا أمباسادر إيرترا سراويتا كاب تغراي كتوص إتا نحوحات تدقف يا زبلا أمريكان معربوين مشاركتان كتصوعات أنيحين يندحر مبال مدغام تصلوا معربوين هاجرات أبتا أهجر حدش علم فتيرو كم زلون بموقات أفريقياوين بناس إنت كان استنفسوا عد الرغيبة مالو كبل وانت زاريبو روسيا دحرتيها بزواتات مأكلين معربن أفريقيا تفتيرو زلو زي مرقا مزقال هاجرات وتهدروا متحجاز مجمرة أب معربوين هاجرات سكفتا أسعيب مهلاوي نجار تشاينا بوغانا أبز حلفك عسرت عمتات مس افريقيا زمعبلتو نحيل الزمص قطباون دبلوماسياون متأثر امريكان هاجرات اوروبان اشاقيلون يزلا اذن عبيت حيالات هاجرات عالم ابتا اغور زلون صلوان مرغاص نناتن وعلاتات بمدلاو نمرحت افريقيا كعدما ترايانيان زحلف ورحي امريكا بزنقدتو على مرحت افريقيا نيرترا زي معدما نتيا مونغ انز صنح حرفاف زمدنا مليسو زغاديدي تبايلو روسيا بزمص حمله كلتشحن 23 اب كتما سان بيترسبرغ كتكايدو وطينا زلا وعلا كلن هاجرات افريقيا تعديمن علوا إيرترا كم تساتفون إتا أمباسادر أرقاقيت الله إتي أب كم زيوم زامسلو على تزي ساتفي سياسة فوركي أبتو على كركب كم زخلون أميتو إتي روسيا ومعكن مرحي إيرترا سياسة فوركي أبدو بتقراي زلو كونتات انت ترقاقيو أبتو على كساتفي يخيلي كبلون أمباسادر بيدروس بمتقاس قليت الله إتا كاب معربوين هاجرات تنتصلون ساقطن قاقات صنها إيرترا مس روسيا طبق زمدنا خمزلو يزقلاص مس قداي كوينات يوكرين بزتحاز نروسيا بزخونن وسانتات ودب حورات هاجرات صقع روسيا كابز حزاز سلسته هاجرات عالم انكو افريقاويت هاجريا روسيا بوغانا اب عالم لخاو مدرخات نتياب العلي ايرترا زوسن اقاداتاتن صبصبات مغاسب او مسلاتن كتقاومو صني حيا ايرترا اب تحت اقادا ود حورات هاجرات اب زنبرت الاوان منكو كلتين هاجرات زنبر متحجاز تهاسيو منبارون اتا امباسادر اي حبن حورات هاجرات كاب كلتشحن تشعتن جميرو بمتبع قال هاجرات افريقيا بفلاي ايثيوبيا اب العتان نجوجل الشباب تدقف يا تباهلا استخصصت ايرترا نيصور اقادات راي امبيرون يريو ايرترا كن نتخسي حقنت يبلون بمباليه تنصقو نيرا اب حمله كلتشحن 10 ايثيوبيان ايرتران نتيا مونغو كلتين زنبره كوينات زوغدا سمع سلامن محزنت اندحر مفرامن كن اتقدا تلعيليو امباسادر بيدروس بتوسخي ايرترا مسروسيا زلوا وتهدراون تكنيكاون متحجاز كتقصله مخانه خغلصن كلو كلتين هاجرات اب عدنا موصان ندادن شركنت كمسرتا ديليت كم زلون غليصو امباسادر بيدروس بزعبه نداد اب استزاربلو اوان نداد كنركب روسيا كتحجزنا اتخل مسلني نداد كم زلنا رقصኛታቲና ኩለን ጎራብትና ነዳድ አለወን ኢትዮጵያ ሱዳን ስለምንታይ ፈጣሪን ኤርትራ አይሄባን ድሮ ወርቅን ካለም ማዕድናትን አውጪና አለና ኤርትራ በዚአቶም ሀብታሚያ ሩሲያ አብዳሃሳስ ናይዞም ማዕድናት ዓቢ ገደ ክትጻወት ትኽእል ያ ክብል ተዛሪቦ በጀካዜታ አምባሳደር ኤርትራን ሩሲያና ማሕበራዊ ጉዳያት በዘለውን ምትሕጋዝ ሓያል ኤርትራውያን ኣብ ላዕለዎት ትካላት ትምህርቲ ሩሲያ ይምሃሩ ከም ዘለው ገሊጽሎ እቶም ተማሃሮ ገሊኦም ብማህደረ ትምህርቲ ዝኸዱ ክኾኑ ከለው ካልኦት ድማ ወጻኢታቶም ብዓለም ሽፍኑ ከም ዝኾነ ገሊጹ አምባሳደር ጴጥሮስ ጸጋይ ባዕሉን ዩክሬን አባል ሕብረት ሶቪየት ኣብ ዝነበረትሉ እዋን ኣብ ወደባዊት ከተማ ኦዴሳ ከም ዝተማሃረ ገሊጽሎ ኣብ እዋን ብረታዊ ቃልሲ ኤርትራ እቲ ዓንዲ ማእከል ሕብረት ሶቪየት ዝነበረት ሩስያ ንስርዓት ደርጊ ኢትዮጵያ ማእለያ ዘይብሉ ኣጽዋር ብምሃብ ኣብቲ ንዓሰርታት ዓመታት ዝቐጸለ ኩናት ኣብ ልዕሊ ብዙሓት ኤርትራውያን ከቢድ በደላት ክፍጸም ካብተን ቀንዲ ሓገዝቲ ናይቲ ስርዓት ከም ዝነበረት ይግለጽ
ኣብ ቀረባ እዋን ሚኒስተር ጉዳያት ወጻኢ ቻይና ኮይኑ ዝተሸመ ኪንግ ጋንግ ኣብ ሕብረት ኣፍሪካ ዕላው ናይ ስራሕ መብጻሕ ንምክያድ ሎሚ ንግሆ ናብ ኢትዮጵያ ከም ዝኣተወ ተገሊጹ። ኣምባሳደር ቻይና ኣብ ኣሜሪካ ዝነበረ ጋንግ ቅድሚ ሓደ ሰሙን እዩ ሚኒስተር ጉዳያት ወጻኢ ቻይና ኮይኑ ዝተመዘዘ። ሚኒስተር ጉዳያት ወጻኢ ቻይና ኪንግ ጋንግ ናብ ኢትዮጵያ ኣብ ዝኣተወሉ እዋን ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያትን ኢትዮጵያ ደመቀ መኮነን ኣብ ማዕረፎ ነፈርቲ ዝተቐበሉ ኮይኑ ኣብ መንጎ ክልቲኦም ሰበስልጣን ድማ ክልታዊ ዝርብ ከም ዝተኻየደ ተገሊጹ ኣሎ። መብጻሕ እዚ ሚኒስተር ኣመልኪቱ ሕብረት ኣፍሪካ ውጽኡ ኣብ ዝነበረ መግለጺ ምስ ኣቦ ወንበር ኮሚሽን ሕብረት ኣፍሪካ ሙሳ ፈኪ መሐመድ ተራኺቡ ክዝቲ ምዃኑ ተገሊጹ ነይሩ። ብተወሳኺ ክልቲኦም ሰብ መዚ ኣብ ዝተራኸበሉ ኮሚሽን ሕብረት ኣፍሪቃን ላዕለዎት ሓለፍቲ ጉዳያት ወጻኢ ቻይናን ስትራቴጂካዊ ዘተ ከም ዘካይዱ እቲ ሕብረት ኣፍሊጡ ነይሩ እዩ። ኣብ ዝሓለፈ ሰሙን ኪንግ ጋንግ ሚኒስተር ጉዳያት ወጻኢ ኮይኑ ምስ ተመዘዘ ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያትን ኢትዮጵያ ደመቀ መኮነን ናይ እንኳዕ ደስ በለካ መልእኽቲ ሰዲዱ ነይሩ እዩ። ደመቀ መኮነን ኢትዮጵያ ምስ ቻይና ዘለዋ ክልታዊ ርክብ ክትሕይል ብርቱዕ ድሌት ከም ዘለዋ ዝሓበረ ኮይኑ ኣብ ዘመን ስልጣን ኪንግ ጋንግ ስትራቴጂካዊ ምትሕጋዝ ክልቲአን ሃገራት ሓይሉ ክቕጽል ተስፋ ከም ዘለዎ ገሊጹ ነይሩ እዩ። ምስ ኣፍሪቃ ድልዱል ቆጠባዊ ርክብ ዘለዋ ቻይና ኣብዚ እዋን ኣብ ከተማ ኣዲስ ኣበባ ቀንዲ ቤት ጽሕፈት ማእከል ምቁጽጻር ሕማማት ኣፍሪቃ ኣብ ምህናጽ እያ ትርከብ። እቲ ሃገር ኣብቲ ኣብ 90,000 ትርቢዒት ሜትር እተሃንጾ ዘላ ፕሮጀክት ብተወሳኺ ኣቑሑት ከተማልእ ምዃና ሕብረት ኣፍሪቃ ዘውፅኦ መግለጺ የመልክት። እዚ ቻይና ተሃንጾ ዘላ ቤት ጽሕፈት ማእከል ምቁጽጻር ሕማማት ኣፍሪቃ ምስ ተዛዘመ ማእከል ስራሕት ህጹጽ እዋን ማእከል ሓበሬታ ቤት ፈተነ ማእከል ስልጠናን ኣኼባን ዘጠቓልል ኣብያተ ጽሕፈትን ወንበርን ከም ዝህልዎ እውን ተሓቢሩ እዩ። ናይ ቀደም ኣትሌት ናይ ሕጂ ፕሬዚደንት ፌደሬሽን ኣትሌቲክስ ኢትዮጵያ ደራርቱ ቱሉ እትመርሖ ተጋሩ ኣትሌታትን ፈጻሚት ኮሚቴ ፌደሬሽን ኣትሌቲክስ ኢትዮጵያን ዝሓቆፈ ልኡኽ ናብ መቐለ ከም ዘምርሐ ተገሊጹ። ብመሰረት እቲ ወፂኡ ዘሎ ሓበሬታ ድማ እተን ኢትዮጵያ ታሪኻዊ ዓወት ዘመዝገባ ተጋሩ ኣትሌታት ድሕሪትን ኣስታት 2 ዓመት ዝቐጸለ ኩናት ትግራይ ምስ ስድራ ቤተን ክራኸባ ምእንቲ እዚ ጉዕዞ ከም ዝተወጠነ ተገሊጹ ኣሎ። ብመሰረት ሓበሬታ እቲ ፌደሬሽን እቲ ልኡኽ ሎሚ ንግሆ ብነፋሪት መንገዲ ኣየር ኢትዮጵያ ናብ መቐለ ተበጊሱ ኣሎ። ኣብ ዝሓለፈ ዓመት ወርሒ ሓምለ ደራርቱ ቱሉ እተን ኣብ ዝተፈላለየ ዓለም ለኻዊ ውድድራት ወርቂ መዳልያ ዝተዓወታ ተወለድቲ ትግራይ ዝኾና ኣትሌታት ነቲ ምስ ስድራ ቤተን ከይራኸባ ከልኪልወን ዝነበረ ኣብ ልዕሊ ትግራይ ተነቢሩ ዝነበረ ዕፅዋ ክልዓል ምሕፅንታ ኣቕሪባ ነይራ እያ። ንሳ ኣብቲ ናይ ሽዑ ምሕፅንታኣ ከምቲ እንፈልጦ ካብ ትግራይ ዝመፁ ኣትሌታት ክሳብ ሕጂ ስድሮኦም ናይ ምርካብ ዕድል ኣይረኸቡን። ክቡር መራሒና ነዚ ፀገም እዚ ብርግፅ ክፈትሖ እዩ ዝብል ግምት ኣለኒ። መንግስትና ነዚ ፀገም ክፈትሖ እዩ ኢለ ይሓስብ ክትብል ደራርቱ ኣብ ቤተ መንግስቲ ኣብ ዝተኻየደ ስነ ስርዓት ኣቀባብላ ተዛሪባ ነይራ እያ። ከም ዝከር ተወለድቲ ትግራይ ዝኾና ደቂ ኣንስትዮ ኣትሌታት ጎተይቶም ገብረ ስላሴ ለተሰንበት ግደይ ጎዳፍ ጸጋይን ኣብቲ ኣብ ሕብራት መንግስታት ኣሜሪካ ዝተኻየደ መበል 18 ዓለም ለኻዊ ውድድር ኣትሌቲክስ ካብተን ዝተዳለወ 4 ወርቂ መዳልያ ነተን 3 ብምዕታር ኢትዮጵያ ብብዝሒ መዳልያ ኢትዮጵያ ካልኣይ ደረጃ ክትሕዝ ገይረን ካብ ዝነበራ ተዓወቲ ኣትሌታት እየን ነይረን። ኣብ ሃገር ብራዚል ደገፍቲ ፕሬዝደንት ነበር ጃኤር ቦልሶናሮ ኣብ ርእሰ ከተማ ብራዚልያ ንኮንግረስ ብጽሕፈት ፕሬዝደንትን ላዕለዋይ ቤት ፍርድን ድሕሪ ምውራሮም ኣስታት 1500 ሰባት ኣብ ትሕቲ ቀይዲ ከም ዝኣተዉ ተገሊጹ። እቲ ንዕቢ ሓደ ሰሙን ድሕሪ እቲ ፕሬዝደንት ሉዊስ ኢናሲዮ ሉላ ዳ ሲልቫ ቃለ መሕላ ምፍጻሙ ዝሰዓበ ክስተት እዩ። እቲ ሓድሽ ፕሬዝደንት ነቲ ሽበራዊ ተግባር ብምኹናን ነቶም ገበነኛታት ክቐጽዖም ምዃኑ ቃል ኣትዩ ኣሎ። ፕሬዝደንት ነበር ቦልሶናሮ ኣብቲ ኣብ ጥቅምቲ ዝተኻየደ ምርጫ ነቲ ሃገር ዝኸፋፈለ ስዕረቱ ከም ዘይተኣመነ ክገልጽ መጽንሑ ዝፍለጥ ኮይኑ ቅድሚቲ ኣብ ሓደ ጥረ ዝተገብረ ወግዓዊ ምስጋር ስልጣን ናብ ኣሜሪካ ከም ዝኸደ ይፍለጥ። ተማልሶኒ ድማ ከብዲ ሓሚሙ ኣብ ፍሎሪዳ ኣብ ዝርከብ ሆስፒታል ኣትዩ ምህላው ተገሊጹ ነይሩ እዩ። ኣብዚ እዋን ብዓሰርታት ኣሽሓት ዝቑጸሩ ሰባት ኣብታ ዝዓበየት ከተማ ብራዚል ሳኦ ፓውሎ ዴሞክራሲያዊ ክብርታት ንምድጋፍ ሰልፊ የካይዱ ኣለዉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።